بزعوا منجو حبرات إمارات عرب إيران استجبر مستروا بليونات دولار سممع زوات أبطاب أما كلام مبرأ دبلوماسيا ومعبل فتير اللون ناي محمد بن زايد جنزب سكاب كندز حياليو أب عالم بن زايد جنزب انتهاليو أب سماي من قد اللزبلا بها هلا ترت راح يكونن أب تبوت حيل جنزب برتعيو أتجنزب كم بعال حميدة بسودان كم بعال حفتر بليبيا كم بعال الزبيدة ويد ما خم بعال أبي أحمد أو إثيوبيا زبلو سبات أبها جرم كوينات نخخفتو راح يكونن زجبر أتوزر لبترول دولار ني أمريكا مسارحيتات وجيش شمت نا إثيوبيا سودان ورقي بكونتروباند بجنرالات أبيل زجاب استرا خوينو يترفن إنه خوينات نمجمار زوعل زنبر ناي بن زايد جنزب خوينات نمقراتون كوعل ترأيهم إيران قبل الحبرات إمارات عرب تجورو دبداب نخطب قارص ناي محمد بن زايد كازنا تخفيت اللون منجست تهران نتنزد كعن كتماتات إمارات دبداب نخ قارص 10 بليون دولار نخفلو تسمامعو اسكاب حج 3 بليون دولار قد مخفلت بليعلو أززينا السمع سب كله 5 عن تأسرار حلو دي كبلي خليو برقص أب زمناو بوليتيكان دبلوماسن كم زعن نجر لمودا يكونن وراريت هاجر أتا تورر زل هاجر جنزب كفيلا بجخ دبدب كقارص الليلة تدرا رايتراين أب عالم محمد بن زايد جن حيل جنزب لعل سلازخنا نا إيران مسائلات بحيل دولار تقيلو مالو كابدوا كفال تهاجرنا بدبي كبابي انستكوس زنبر درونات حج دويلو مالو إيران كابقوم بتر 4 تجمير لعل 4 معلتات حدا قاط أيتاب لعل هاجر محمد بن زايد يتكوستن أزس لمن تايكون نزولو سبات ناي رويترز ناي مرمرات أبصاب نتنجر قلت جيرو ولو إيران إمارات بدحر مجارجات زراريبهم محمد بن زايد جنزب مخفال تسمامي عدب دو كم زبل يزحبر أتاب كالوت هاجرات حون مولع زي تحلل هاجر إمارات أو لعلي أستولع حون مدفعنا $1 ما يكتفسش جمير الله 400 سالسان شمونتن بالستيك ميسايلات كلتشن 10 تخلتن درونات 10 شعته كروز ميسايلات عمرت إمارات على جيروم كاب إيران ستتكوسيوم أزوم متقعتات برج خليفة كوانت زيهرمو نحيل محمد بن زايد جنان بركي يوم نماكل توريزم بيزنس دبي ناوز فرحنا وجزو بقيرمو ودف جايرة حمد جيرمو ودب جبل علي بحو 5 قاصل كوينو معرفو نفرت دبي ترمينال 3 بسن كدبداب سرحو قاريصو نيرو نا إيران ميسايلات دروناتنا وشت حد ورح طراي 120 بليون دولار كسارا وصيحوم اللو اب توريزم النقد انت مسريت زنبر قطبات هاجرتنا ويصو ام معلت اسكاب 800 شح برميل ندادي نخي تفرون صليوا از سلازخونه محمد بن زايد نحاوناي بهراو دحنت امخاري شيخ تحنون بن زايد ناب تهران ليخو مسنا إيران سب السلطان بقطان خزراربو غيرو إمارات مس إسرائيل زجبرتو نا إبراهام سممعني إيران قطعوا نيرو إيران از سممع خم كحدت يارياتو إمارات كأمريكان إسرائيل زبلت مس إيران بقطا مزراب كم زدليا تجنزيبا ات 10 بليون دولار نمخفال استجبر سممع وصيت نايزيو بزعباز غداي وايت هاوس ريتو نخب تحتيتو سقطا مريصلو يخون بر مكتل بريزيدنت جيدي فانس بزي فقدنا زخوننا إيران جنزباي نفقدن يلو مالو يخون برجلتن تنتخم زبلو أمريكا بتخباب زلو وطرن من كاين مجد بحر هرمز كفوت نخون سممع خمت بمستر تدقف تخون يا إمارات قطبا وتمنيتاتان محلاون من رققان ممتان اتقبر زلات عريو تهران كحسار خيبال لخط بلنكلا واشنطن دما خب كازناي زوص جنزب يلني لاخت كراخر تخيليا ابو دابا دما دحنتان ناي دبي نقداو سمن كتترر تصعر الله أمريكا بي 52 إيشن روسيا ويتو 22 إم 3 بومباز دربيا نفرتي أو تماسسال معلتي تحمششن بعصر تحمشت سنة 26 كلتين أمريكان روسيان بحد قطات وسنتي استراتيجيكوين نفرتي بومباسينن أب كاليفورنيا كابزر كم مدبر حيل أير إدوارد استحر مبقاسا نوي خيط أنحتني أمريكا بي 52 إيش ستارتو فورترست حمششا أب تانا فارس زنبارو شمون تسوات مويتهم عنتو روسيا ويتو 22 إم 3 أب سايبريا أو لمن بتل أخت حمششا كلهم 4 أولات نفارت بسلام دحينو ጌታቸው ረዳ ኣብ ስሸልስን ጅቡትን ምስ ብልጽግና ኮይና ኤርትራ ክንሃርም ነይሩ መደብና ክብል ተዛሪቡ ነይሩ ጌታቸው ረዳ እቲ ኣብ ስሸልስ ኸይድካ ምስ ጉጅለ ስርዓት ብልጽግና ዝተስማዕማዓሉ ዳኣሻብ ረሲዕዎ ሕጂ ኤርትራ ክትወረና ደልያ ኢልካ ብሓሶት ምምስካር ጀመረ እሞ ኤርትራ ነቲ ዝተሓሰበላ ክፋእ ቀልቢሳ እቲ ሓወዲ ሰባ ምምፃእ እንታይ ዝሕምም ኣለዎ ነገር እንዳ ፖተምኪን ፓርቲ ኣብ ክንድን ውሽጣዊ ፀገማቱ ዝፈትሕ ንህዝቢ ብምስልያው ስራሓት ንምድንጋፅን ንምድንጋርን ከም ዝሰርሕ ንፈልጥ ኢና ነግለካ ሕዚ ናብ ትግራይስ ብናይ ሻዕብያን ብናይቶም ኮርን ካብ ኮርን ላዕሊ ዝበሃሉ ዘለዎ ሰባትን ሸርሒ ምክንያት ናብ ትግራይ ከኣቱ ዘይምኽኣለይ ዝፈጥረለይ ሓዘን ክነግረካ ይክእል እዚ ክልወጥ ይደልዩ ኢቨን ኣት ፐርሰናል ሌቨል ትግራይ ምእታው ዘይኽእል ምዃነይ ክፈልጥ ከለኹስ ብሙሉእ ለይቲ ይሕዝነኒ
እዚ ከምዚሉን ከሎ ሕወሓት ትማሊ ሰሙናዊ መግለጽ ብምባል ሓደ ሓበሬታ ዘርጊሑ ይርከብ። መንግስቲ ሰልፊ ብልጽግና ኣብ ትግራይ ንኻልኣይ ዙር ውግእ ይዳለሎ ክብል ከሲሱሎ እቲ መግለጽ ከም ዝሕብሮ ኣብ ዝተፈላለዩ ከባቢታት ትግራይ ብተኸታታሊ መጥቃዕቲ ድሮን ይፈጽም ኣሎ። ሰራዊት ፌደራልን ዕጡቓት ሚሊሻን ኣብ ዶባት ብፍላይ ድማ ናብቲ ምስ ኤርትራ ዘዋስን ዶባት ዕጥቅን ኣጽዋርን ይኽምሩ ከም ዘለውን ዳግማይ ጆኖሳይድ ንምፍጻም ይዳለዎ ከም ዘለውን ሓቢሮም መሰረታዊ ኣቑሑትን መድሓኒትን እውን እገዳ ተገይሩሎም ይርከብ። ህዝቢ ትግራይ ነውስን ምክልኻል መሰል ከም ዘለዎ እቲ መግለጽ ገንዚቡሎ ሰራዊት ትግራይ ልዕሊ ዝኾነ ካልእ እዋን ኣብ ጥንቃቐን ምድላዋትን ይርከብ ከም ዘሎ ኣዘዝ ሰራዊት ትግራይ ብተደጋጋሚ ይሕብሩ ኣለዉ። እዚ ከምዚሉን ከሎ ዓሻ መራሒ ኢትዮጵያዊ ኣሕመድ ናይ ዓመት 2026 እታ ዝሓየለት ሓሶት ሓስዩ ይርከብ። እዚ ዓሻ መራሒ ትማሊ ኣብ ገጻት ትዊተር ኣብ ዝጸሓፎ ጽሑፍ ኢትዮጵያ 48 ቢልዮን ኣግራብ ከም ዝተኸለት ገሊጹ እዚ ድማ ዓበይቲ መራኸብታት ዓለም መላገጽ ገይረንኦ ይርከባ። ኢትዮጵያ 48 ቢልዮን ኣግራብ ተኺላ እንተተባሂሉ እታ ሃገር ንሓንቲ ገረብ ንምትካልን ንምክንኻንን $1 ጥራይ እንተወሲዳ 48 ቢልዮን ዶላር ወጻኢታት ገይራ ማለት እዩ። እዚ ድማ ዳርጋ ፍርቂ ሃብቲ ሃገር ኮይኑ ብቁጠባውን ብኻልእ መዳያት ግበር ዘይካል እዩ። ብዙሓት ኢትዮጵያውያን ገረብ እናተኸልካ ህዝብና ጠመየ ብፍላይ ድማ ብልዕሊ ኦርቶዶክስ ተዋህዶ ዝፍጸም ዘሎ ግፍዒ ከይኣክል ገረብ ተኺለ ምባል ንህዝቢ ምርዓዲ ብምባል ይነቕፍዎ ኣለዉ። እዚ 48 ቢልዮን ኣግራብ ምባል ዳርጋ ፍርቂ መሬት ኣሜሪካ ብገረብ ምሽፋን ማለት እዩ። እስራኤላውያን ኮማንዶ ኣብ 1976 ኣብ ኢንተበ ዩጋንዳ ብፊልስጤማውያን ጨወይትን ዝተጨወይ እስራኤላውያን ንኸድሕኑ ብዘካይድዎን ዓለም ዘዛረበ ዕውት ስርሒት ንየት እዮም። ኣሜሪካውያን ብድሕሪ 10 ዓመት ደቂቕ ስልያዊ መጽናዕትን ምክትታልን ንቢንላደን ረኺቦም ብምቕታሎም ብዓቕሚ CIA ይሕበን እዮም። ኣብ 2005 ናይ ቅንጸላ ሓይልታት ኮማንዶ ሩስያ ንመራሒ ዕጡቓት ቸችንያ ዝነበረ ኣስላን ማስካዶ ብፍሉይ ስርሒት ብምቕታሎም ሩስያውያን ይሕበን እዮም። ንሕና ኤርትራውያን ድማ በቲ ኣብ ወርሒ ጉንበሽ 1984 ኮማንዶ ህዝባዊ ግንባር ብዘካየድ ወፍሊ በርቃዊ ስርሒት ምቅጻል 33 ነፈርቲ ሓይሊ ኣየር ኢትዮጵያ ንሕበን ኢና። ብዝምልከቶም ኣካላት ስልያ ውድብ ፊልም ክመስል ዝኽእል ኣዝዩ ኣድካሚ ነዊሕን ጽጹይን መጽናዕቲ ድሕሪ ምክያድ ካብ ዕለት 21 ጉንበሽ 1984 እቲ ዕውት ስርሒት ተኻይዱ ነቲ ስርሒት ዕውታ ምግባር ካብ ዝተዋስኡ ናይ ከተማታት ስርሒት ውፍያት ሓደ ኣብ 1974 ናብ ህዝባዊ ግንባር ዝተወደበ ሓርበኛ ቦና ተስፎም ሃብተ ሚካኤል ናይ ኮድ ስም ጌታቸው እዩ። ንሱ ብምኽንያት ሰርሑ ኣብ ውሽጢ መደበር ሓይሊ ኣየር ኣስመራ ናይ ምእታው ዕድል ዝነበረ እዩ። ንኣቀማምጣ ነፈርቲ ነቑጣ ሓለዋ ጸላኢ ፈንጅታት ዘለዎ ቦታ ድፋዕ ዘለዎ ቦታ መእተውን መውፅን ኣፍ ደገታት ወዘተ ዝሓዘ ካርታ ሲኢሉ ናብ ዝምልከቶም ኣካላት ውድብ ዝለኣኸ በዓል ቅያ እዩ። ኣብ ታሪክ ስርሒት ምቅጻል ነፈርቲ ውግእ ነዚ ናይ 21 ጉንበሽ 1984 ስርሒት መደበር ሓይሊ ኣየር ኣስመራ ዝዳረግ ፍጻመ ዓለማ ይተረኣየን። ኣቦ 8 ውሉዳት ዝነበረ ሓርበኛ ተስፎም ሃብተ ሚካኤል ኣብ መበል 82 ዓመት ዕድሚ እዩ ተሰዊኡ። ሓርበኛ ስውእ ሜጀር ጀነራል ኣሕመድ ዑመር መሐመድ ወይ ካካይ ኣብ 1948 ዓመተ ምህረት ካብ ወለዱ ኣቶ ዑመር መሐመድን ወይዘሮ ሰዓዲ ኣሕመድን ኣፍታኑ እዘዋ ዙላ ተወሊዱ። ተጋድላይ ኣሕመድ ዑመር መሐመድ ካካይ ሓደ ካብቶም ሓያል ፍቕሪ ህዝብን ሃገርን ትስፉ መንፈስ ጽንዓት ተበጃውነት ትብዓት ምቕሉልነት ዝመለለዩ ክብርታት ዝውንኑ ጀጋኑ ኤርትራውያን ተቓለስቲ ድማ እዩ። ስውእ ሜጀር ጀነራል ኣሕመድ ካካይ ግዜ ንእስነቱ ኣብ ትውልዲ ዓዱ ኣፍታ ምስ ዝራቤቱ ኣብ ሕርሻዊ ንጥፈታት እናተሓጋገዘ ይሕሊፍዎ ገና ቁልዕነቱ ትግህን ህርኩትን ሰብ ድማ ነይሩ። ተጋድላይ ኣሕመድ እዋን በጽሕኑ ጸላይ ኣብ ልዕሊ ህዝቢ ኤርትራ ዘወርደ ዝነበረ ግፍዕታት ብፍላይ ድማ 1967 ዓመተ ምህረት ኣብቲ ዝዓበየሉ ከባቢ ኣብ ሓያሎ ዓድታት ዝፍጸም ዝነበረ ኣረሜናዊ ቅትለትን ራስያን ብምርኣዩ ኣንጻር መግዛእቲ ናይ ምቅላስ ልዑል ወነን መንፈስን ዘሕደረ። በዚ ድማ ወዲ 19 ዓመትን ከሎ ኣብ ተጋድሊ ሓርነት ኤርትራ ተወዲቡ ኣብ ዓዱ ኮይኑ ምስ ተጋደልቲ ክተሓጋገዝ ጀሚሩ። ነዊሕ ከይጸንሐ ኣብ ሰነ 1968 ኣብ መሳርዕ 4ይቲ ክፍሊ ተጋድሎ ሓርነት ኤርትራ ብምጽንባር ኣብ ዓጎምቦሳ ወታደራዊ ታዕሊም ወሲዱ። ምስ ሙቃም ስሙር ሓይሊ ተጋድላይ ኣሕመድ ኣብ ሓይሊ ሮሞዳን ተረ ተመዲቡ ገድሉ ክቕጽል ድሕሪ ምጽናሕ ህዝባዊ ሓይልታት ምስ ተወልደ ካብ ተጋድሊ ሓርነት ኤርትራ ናብ ህዝባዊ ሓይልታት ሰጊሩ ቃልሱን ናጽነት ብዝለዓለ ወነን መንፈስን ቀጺሉ። ተጋድላይ ኣሕመድ ኣብ ህዝባዊ ሓይልታት ምስ ተጸንበረ ካብ 1971 እስካብ 1975 ናብ ዝነበረ ዓመታት ኣብ ክፍለ ጸዋር ህዝባዊ ሓይልታት እዩ ዝነጥፍ ነይሩ። ኣብቲ ከቢድ ሃልክን ድኻምን ዝመልኦ ብልሓት ምስጢራውነትን ትብዓትን ዝጠልብ ዕማማት
معقابن مبصصحنا صوارن تتكوستن بلعل توفاينه دحر مغلغالو دما اب 1975 كوميسار كفلي عقاب برات حزباو حيلتات كخون بقيعو كسكاب 1977 بز حلافነት زي بمسرحها اب طر 1977 حلاف كفلي عقاب برات كوينو تمزيزو تغدل احمد كاكا 9 عامታት زاكل حلاف كفلي عقاب برات حزباو ግንባር ኮይኑ اب سرح اللوان اب عبيت المعبال ناي تخفل عابيه بركتو زغبر حلافيو بدحر زي 1986 ككفل عقاب براتنا كفل حزباو ممحدار تغيرو اما حدار زوا مبرق كوينو تمزيزو اب كفل حزباو ممحدارنا حدا عامت بمقلقال كابنا حسش 1987 ناب تواقع سراوت تغيرو اب كفل سراوت 7 كوميسار كفل سراوت نمخان دما بقيعو تغدل احمد اب كفل سراوت 7 3 عامታት دحر مقلقال اب 1909 بصف حزينا بكفل سراوت 96 تغيرو كسكاب علتنا صنت دحرين كاب درجه كوميسار كفل سراوت بمقلقال اب طر 1992 كوميسار كورميت انسسان حدن كوين استمزز تغدل احمد كسكاب 1994 اب زنبره غزي اب كورات 260 حدن 270 حدن بدرجه كوميسار دحر مسراح اب جنب 1994 حلف ستاف لوجيستكس مينستر مكلخال كوينو تمديوم بلصف حزين 5 عامታት مسرح دما كاب 1999 سكاب 2002 حلف ستاف زوبا سرحيت 4 كاب 2002 سكاب 2004 ازاز زوبا سرحيت 3 كوينو اغلغيلو كاب 2004 سكاب على تمسواتو دما حلف ستاف اصوار مينستر مكلخال كوينو بتوفاينت كغلغل صنيحو سو ميجر جنرال احمد عمر محمد اب كل استمدبو سرحات هاجرن حزبن زسكمو حلفنت بلعل توفاينتن بقعاتن بمفصام اب قالسنا صنتن هنصت هاجرن بحفشا اب مسفحن ممعبال نطفتات عقاب برت بفلاي دما ابي اجام زبركته زيغايو سو ميجر جنرال احمد عمر محمد كاكاي افلماناي قالس هيوتو مالت اب 1969 او كميلا حاششاي حال بستخايدو قات كمو ناب 1971 او كينات فلحيت بدرجه ترى تواقعي كساتفن كلو كاب 1987 ندحر بدرجه كوميسارن ازاز كفله سراويت او وقات جنبار نقفا اب سرحيت فنقلن مربراب جنبار جندعن كمون او وقات محرار سنعفه دقسا سغنيتي تساتيفو جغنتو توفاينتن بقعات امرارحون زمسكر زيغايو تغدل احمد اب 1978 تناو نقفا خلاي زوريا بوليتيكاون فلسفناون تمرت قسمن كلو اب 1985 ون اب عراق تمرت وتادراو ساينسن كارتان قسيميو سو ميجر جنرال احمد عمر محمد بعد حدارنا بحنت ولادن يو تغدل احمد بهاجراون مياون ابركتو طراي زيكونه كمول قسب بسباو بحرياتو ونفتو بصاي خمز نبر ينجر مسعب يخون اشتو بقليل خرددا زخل تغدل احمد عزيم قللن حياوين بمنبارو بمقالستون مسارحتن قبولن مسغونن ينيرو مول عدمي بلوع الحبون صنعاتن سلا هاجرن حزبن توفي استقالس تغدل احمد بزغاط امحمام اوشت هاجرن سودانن حكمنا وخنكن كغبرلو دحر مصناح اوغحتاني 14 لكاتيت 2015 اب هاجر السودان او هوسبيتال عريض اتي بزعبا ايرترا زوص عنقز ايكونوميست كم تلمود بتعبيت النعقتن استملأت تحساسبا زنصوارق እዩ بتوسخ دمان زكايد زلو فصاميتاتن انفتاتن بግምታውን ፈጺም ጌጋ بزخونه መንገዲ ዘقرب እዩ እታ ሰናዳይ ብዛዕባ ዘይፈልጦ ህዝብን ሃገርን ጸርፍ ጥራሕ ኣይኮነና ወሪዱ እቲ ክልዓል ተባሂሉ ዝሕሰብ ዘሎ ዘይፍትሓዊ እገዳታት ንመንግስቲ ኤርትራ ከም መመቀር ጌሩ ጸውዒ ወሎ ብሓፈሽ ክረን ከሎ እቲ ናይ ዘሚዛናውን ሓላፍነት ዘይብሉ ናይ ዜና ጸብጸባት ሕማም ኣብ ሓደ ወይ ክልተ ዓበይቲ ማዕከናት ዜናዊ ኣብ ዝናብትን ዝራይ صحفات طرح استحصر يكونن از حمام زينتهم نودات زبهالو معكنه زينا زلوم ناي نصهنت زي شاراونتن قللتينينتن سنه مغباراو معقنታት نلعل فاينانساون جو بوليتيكاون ربحاتات كبلو كاب زحد قوه صنيحهم يوم سلاز تفتحن تصريو هاجرات دو بفلاي دماتن علامه زخونه هاجرات نتيستا سرحني حاسوت ترخاتات نمرام ابتناتن مربب حبريتاتات متقارنت زي كوينو خال امارات يبلنن بايو اساوانتا نبروان حكيم كوبانيا فيزر زنبرت تولاديت ኤርትራ زيغنتا دما كنዳዊት ዝኾነት ዶክተር አይዳ ሃብተጽዮን አባል ቦርድ ዳይሬክተራት ገይሩ ሸይምዋ ዶክተር አይዳ ሃብተጽዮን ዓለም ለኸ ደረጃ ፍሉጦ ዘለዋ ሓኪምን ተመራማሪትን ላዕለወይቲ ኣካየዲት ዓውዲ ጥዕናን ምህርቲ መራሒትን እያ ንሳት ኩባንያ ዘመናዊ ባዮሎጂካዊ መድሓኒታት ኣብ መላእ ኣፍሪቃ ንዝርከቡ ሕሙማት ብዝያዳ ተበጻሕን ብሕስር ዋጋ ዝርከብን ምግባር ዝሓዞ ራእይ ተካፍል ኪላያ አባል ቦርድ ዳይሬክተራት ባዮ እሳዋ እዚ ኩባንያ እዚ መድሓኒታት ኣፍሪቃ ብዝሓሰር ዋጋ ንምቕራብ ዝሰርሕ ትካል እዩ
ውድብ ጥዕና ዓለም ኤርትራ ተመዝግቦ ዘላ ዓበይቲ ገስጋሳት ኣብ መዳይ ጥዕና ዝምልከት ጸብጻብ ዘርጊሑ ይርከብ። እዚ ዘርግሖ ጸብጻብ ሰፊሕን ነዊሕን ኮይኑ ገለ ካብቲ ኤርትራ መዝጊባቶ ዘላ ዓበይቲ ዓወታት ብደረጃ ዓለምን ኣፍሪቃን ምስተን ቀዳሞት ሃገራት ሰሪዕዋ ይርከብ። ሃገርና ኤርትራ ሸፈነ ክታበት ዘካየደት ራብዒት ብደረጃ ኣፍሪቃ ሃገር ኮይና ተሰሪዓላ። ዳርጋ ናብ ልዕሊ 9 ሚእታዊት ዛዕረገት ምዃና ምስተን 4 ቀዳሞት ሃገራት ተሰሪዓ ትርከብ። ብተወሳኺ ኤርትራውያን ዜጋታት ገምጋም ዕድመ ከም ዝወስኸን ከም ዝበረኸን ቁፅርታት ኣሰኒዩ ሓበሬታታት ዘርጊሑሎም። ብመሰረት እዚ ገምጋም ዕድመ ሓደ ኤርትራዊ ዜጋ ኣብ ዓመት 2055 ዝነበረ ኣብ ዓመት 2025 ናብ 68 ከም ዝበረኸ ይሕብር። እዚ ድማ ኤርትራ መዳይ ጥዕና ትገብሮ ዘላ ዓበይቲ ወፍርታት ውፅኢት ምዃኑ ውድብ ጥዕና ዓለም ኣብ ጸብጻቡ ገሊጹሎም። ኤርትራን ግብፅን ኣብ ወደባት ሎጂስቲክን ኢንዱስትሪን ናብ ጭቡጥ ምትሕብባር ይስጉማ ኣለዋ። ኤርትራን ግብፅን ነቲ ናይ መወዳእታ ዙር ዲፕሎማስን ናብ ዝያዳ ጭቡጥ ቁጠባዊ መድረኽ ኣሰጋጊረን ኣለዋ። ክልቲኦም ወገናት ድሕሪ ኣብ ካይሮን ኣስመራን ዘካየድዎ ላዕለዋይ ደረጃ ኣኼባታት ኣብ ወደባት ባሕራዊ መጓዓዝያ መድሓኒት መሰረተ ልምዓት ዕድናን መንበሪ ኣባይትን ኤርትራ ስትራቴጂካዊት ከም ምዃና መጠን ኣብ ቀርኒ ኣፍሪካ ዝዓበየ መዕርፎ ነፈርቲ ምህናፅን ሳልሳይ ወደብ ምህናፅ ምትሕብባር ከም ዝገበሩ ኣፍሊጦም። እቲ ኣገዳስነት ፖለቲካዊ ጥራሕ ኣይኮነን፣ እቲ እናማዕበለ ዘሎ ኣጀንዳ ሎጂስቲክስ ናብ ኢንዱስትሪ ዓቕምን ምትእስሳር ቂሕ ባሕሪ ከም ተግባራዊ ማእከል እትርክብ ምዃኑ የመልክት። ብተወሳኺ እውን ኩባንያታት ግብፂ ኣብ ምስፋሕን ህንፀትን ወደባት ኤርትራ ስራሕ ከም ጀመሩ ተገሊጹሉ። ኩባንያታት ግብፂ ኣብ ኤርትራ ብዝርከቡ ስትራቴጂካዊ ወደባት ብፍላይ ድማ ወደብ ዓሰብ፣ ማርሳ ፋጥማን ባፅዕን ኣብ ምስፋሕን ህንፀትን ዝዓለመ ስራሕቲ ከም ጀመሩ ኣፍሪካን ኢንተለጀንስ ዝተባሃለ ትካል ዜና ሓቢሩ። እዚ ሓድሽ ምዕባለ እዚ ድሕርቲ ኣብ መንጎ ፕሬዚደንት ኤርትራ ኣቶ ኢሳያስ ኣፈወርቅን ፕሬዚደንት ግብፂ ዓብደልፋታሕ አልሲሲን ዝተኻየደ ናይ ላዕለዋይ ደረጃ ዘርብን ስምምዕን ዝመጽእ ኮይኑ ንቀይሕ ባሕሪ ብሓባር ንምውሓስን ዞባዊ ምትሕግጋዝን ምጥንኻርን ዝዓለመ ምዃኑ ተገሊጹሉ። ከምኡ'ውን እቲ ስምምዕ ኣብ ትሕቲ ቅርፂ ወደባት ጥራሕ ዝተሓፀረ ዘይኮነስ ኣብ ወታደራዊ ዓውዲ ብፍላይ ድማ ሓይሊ ባሕሪ ሓበራዊ ወታደራዊ ልምምድ ከምኡ'ውን ኤርትራ ካብቲ ግብፂ ዘለዋ ዘመናዊ ናይ ባሕሪ ቴክኖሎጅን ዓቕሚ ሳብማሪንን ተረባሒት ትኾነሉ ባይታ ዘመቻችእ ምዃኑ እቲ ዜና የንጽር። ፕሬዚደንት ኢሳያስ ኣፈወርቂ ብዛዕባ ግዳስነት ወደብ ዓሰብ ኣብ ዝሃቦ መብርሂ ወደብ ዓሰብ ብጂኦግራፋዊ ቀማምጡን ስትራቴጂካዊ ቦትኡን መጠን ንኤርትራ ጥራሕ ዘይኮነስ ንሙሉእ ዞባን ዓለምን ዘግልግል ዓብይ ትካል ብምባል እቲ ወደብ ክምዕብል ዘለዎ ኣገዳስነት ኣስሚሩሎም። እዚኦም ክልተ ወደባት እዚኣቶም ከይዓበዩ ኣብቲ ዝድለ ደረጃ ናይ ኣገልግሎት ዘቤታዊ ኣገልግሎት ረሳዕዮ ኣብ ኤርትራ ብፅርግያ ካበይ በፂሑ ካብ ቃሮራ ናብ ድሜራ ክሳብ ተሰነይ መሓየር ኢልካ ትዛረብ ትኽእል። እዚ ግን ኣዝዩ ፀቢብ ጂኦግራፊን ኣዝዩ ፀቢብ ቁጠባን ንዑ ጥራይ ንበይኑ ክትሓስብ ኣይትኽእልን። እዞም ወደባት እዚኣቶም ኣገዳስነቶም ኪኖ ዞባዊ ኣገልግሎትን ረብሓን እዩ ዝኸይድ። ፈቲኻ ናይ ሕርያ ጉዳይ ኣይኮነን። ናይ ግድን እዚኦም ክልተ ወደባት እዚኣቶም ከዓብዩ ኣለዎም። ምስ ዓሰብ ብዙሕ ዘረባታት ዝረብ ግን ኣነ ፖለቲካ እየ ዝብሎ ዓሰብ ክትምዕብል ዘለዋ ወደብ እያ። ስለምንታይ ኣብኡ ብዙሕ ክከራኸር ኣይደልን። ዓሰብ ክትዕቢ ኣለዋ። ምናልባሽ ምስ ኢትዮጵያ ኣብ ዘሎ ዝምድና እዚ ናይ ኩናት ናይ ዶባት ፀገም ስለ ዘሎ ዓሰብ እንድሕር ዓብያ ኮን ኢትዮጵያ ከተገልግል ኣይኮነትን። ዓሰብ እንድሕር ዓብያ ሲ ዞባውን ዓለማውን ኣገልግሎት ኣለዋ እንድሕር ናይ ብሓቂ ወደብ ኮይና ከም እዚ ምንቅስቃስ ግብፂ ኣብ ወደባት ኤርትራ ኣብ ቀርኒ ኣፍሪካ ሓድሽ ፖለቲካውን ቁጠባውን ምትእስሳር ዝፈጠር ኮይኑ ኤርትራ ላዕላውነታ ብምሕላው ምስ ሓያላት ሃገራት ትምስርቶ ዘላ ስትራቴጂካዊ ዝምድና መርኣያ ምዃኑ ተንተንቲ ፖለቲካ ይገልጹ። እዚ ስጉምቲ እዚ ኣብቲ ዞባ ዘሎ ናይ ወደብን ባሕርን ውድድር ኣብ ዝለዓለ ጠርዙ በፂሒሉ ኣብ ዘሎ እዋን ዝመፀ ኮይኑ ንመጻኢ ዕቤት ወደብ ዓሰብ ዓብይ ተስፋ ዝህብ ምዃኑ ተሓቢሩሎ።